ዓበይቲ ነገራት መበገሲኦም ንኣሽቱ ነገራት እዮም። ንወስዶም ኩሎም ውሳነታት ኣብ መዓልታዊ ህይወትና፣ ኣብ መጻኢ ህይወትና ዓቢ ጽልዋ ኣለዎም። ስለዚ ኩሉ ግዜ ብኣፍልጦ ንንበር። ሰላም ሰላም ተኸታተልቲ ዕቤት ሚድያ፣ ሎማዓንቲ ድማ ብዘለካን ብእትኽእሎን ዝብል ኣርእስቲ ሒዘ መጽየ ኣለኹ። ከምዚ ኢልና ክንዘራረበሉ እንከለና መቸም ሓደ ኖርማል ወይ ቀሊል ኣርእስቲ ኮይኑ ክስምዓና ይኽእል እዩ። እዞም ብዘለዎምን ብዝኽእልዎን ዘይሓስቡ ዓይነት ሰባት፣ እዞም ኩሉ ግዜ ዘማርሩን ንኻልኦት ንነብሶም ብምውዳር ግዳያት ኮይኑ ዝስምዖምን እዮም። እዞም ብዘለዎምን ብዝኽእልዎን ዝሓስቡ ወይ ኣተኲሮም ዝሰርሑ ሰባት ድማ ንዘለዎም ዕድላት፣ ንዘለዎም ክእለታት እናተጠቕሙ ነቲ ዘለውዎ ናይ ምቹእነት ቦታ ከስፍሑ ዝቃለሱ እዮም። ነዚ ብዘለናን ብእንኽእሎን ዝብል ኣርእስቲ ዝኾነና ኣብነት ወይ ብቐሊሉ ዝገልጾ ኣብነት እንታይ ኣሎ እንተኢልና፣ ቃልሲ ናይ ኤርትራ እዩ። ቅድሚ 90 ዝነበረ ቃልሲ እዩ። ኣብ ታሪኽ መቸም፣ ኣብ ታሪኽ ቃልሲ ኤርትራ ነንብቦ ነገር እንተልዩ፣ ሓደ ምዝላቕ ዝበሃል ወይ ምዝላቕ ዝበሃለሉ ዝነበረ ግዜ ከም ዝነበረ እዩ። እዚ ግን ብናይ ሎሚ ምስ ናይ ካልኦት ታሪኻት ናይ በዓል ጆርጅ ዋሽንግተን ቀዳማይ ፕሬዚደንት ናይ ኣሜሪካ ዝነበረ ማለት እዩ ክነረኣዮ ከለና ብጣዕሚ በሊሕ ስትራቴጂ ወይ በዚ ኣብዚ ሎሚ ዘለዎ ናይ ዓወት ሰባት ክረአ እንከሎ ብዘለካን ብትኽእሎን ዝብል ስትራቴጂ ዝተሰነየ እዩ ነይሩ። እንታይ ነይርዎም ተጋደልቲ? ብቁጽሪ ኣዝዮም ውሑዳት እዮም ነይሮም። በጽዋር ከምኡ፣ በመጋግብኦም ከምኡ፣ ብሓይሎም እውን ከምኡ ማለት እዩ። ዝነበሮም ነገር እንተ ነይሩ ግን ነዚ ኩሉ ዘይነበሮም ነገራት ጠሚቶም ነይሮም ተዝኾኑ ኢድካ እውን ትህብ ትኽእል ኢኻ፣ ተስፋ ክትቆርጽ ትኽእል ኢኻ። ንሶም ግን እንታይ ገይሮም? ምስ ዝነበሮም ክቱር ድሌትን ባህግን ማለት እዩ፣ እንታይ ነይርዎም? ቦታ፣ ፍልጠት ቦታ ነይርዎም። ምዝላቕ ተባሂሉ ናብ ሳሕል እዮም ተመሊሶም፣ ኣብቲ ንጸላኢ ከድምዕሉ ዝኽእሉ ማለት እዩ። እሱ ነይርዎም፣ ቦታ፣ ፍልጠት ቦታ ነይርዎም። ካልኣይ ከኣ ኣብ መንጎ ጸላኢ ዝነብር ህዝቢ ኣብ ጎኖም ነይርዎም ማለት እዩ። ነዛ ታሪኽ ናይ ገድሊ ኤርትራ ትመሳሰል ብቀዳማይ ፕሬዚደንት ናይ ኣሜሪካ ዝተሰርሐት ጅግነት ኣላ። ነዛ ታሪኽ ንተዓዘባ እሞ ማዕረ ክንደይ ኣብ ህይወትና ኣብዚ ናይ ሎሚ ግዜ ንነብረሉ ዘለና ኣሰጋጊርና ንህይወትና ንዓወት ፑሽ ክገብረና ይኽእል ኣብ መወዳእታ ክንዕዘብ ኢና። እዛ ቪድዮ እዚኣ፣ እዛ ታሪኽ ስጋብ መወዳእታ ስምዑዋ እሞ እዛ ቪድዮ ኣብ መወዳእታ ድማ ተግባራውያን ዝኾኑ ኣብነታት ክንርኢ ኢና። ስለዚ ሰናይ ምክትታል። ጆርጅ ዋሽንግተን ናይ መጀመርታ ፕሬዚደንት ኣሜሪካ እዩ። ኣብ ኲናት ኣዛዚ ሰራዊት ኣሜሪካ ኮይኑ እዩ ስርሑ ጀሚሩ። ኣዛዚ ሰራዊት እንከሎ ድማ ኣብ 1776 ሓደ ኣዝዩ ከቢድ ኩነታት ኣጋጢምዎ ነበረ። ኣሜሪካ ኣብ ትሕቲ ግዝኣት እንግሊዝ ኣብ ዝነበረትሉ ግዜ ሰራዊት ዋሽንግተን ዘይተወደበ፣ ዘይሰልጠነ፣ ሕማቕ ደሞዝ ዝኽፈል፣ ድኹም ዕጥቂ ዝነበሮም፣ ፍጹም ናይ ምዕዋት ድርኺት ዘይነበሮን እዩ ነይሩ። ኣብ ምሉእ ዓመት 1776 ሰራዊት እንግሊዝ ነዚ ንርእሱ ሰራዊት ኣሜሪካ ኢሉ ዝጽዋዕ ዝነበረ ጉጅለ ተቓውሞ ካብ ቦስተን ክሳብ ኒውዮርክ ኣባረሮ። እቲ ድሒሩ ዝሰዓበ ምናልባት ኣብ ታሪኽ ቃልሲ ኣሜሪካ ንናጽነት ወሳኒ ነጥቢ ክኸውን ይኽእል እዩ። ሰራዊት ዋሽንግተን ናብ ውሑዳት ኣሽሓት ሰባት ተቐኒሱ ነበረ። ኣብ ሓደ ካብቲ ኣብ ህያው ዝኽሪ ዝሑል ክረምቲ ዝበልዕዎ ውሑድ እዩ ነይሩ። ክዳውንቶም ድማ ካብ ቁሪ ንማለቱ ጥራይ እዩ ዝከላኸለሎም ዝነበረ። ጸላኢ ብኣንጻሩ ኣዕሪፉ፣ ጽቡቕ ገይሩ ተመጊቡን ብቑጽሪ እውን ብሽዱሽተ ዕጽፊ ይበዝሕ ነበረ። ዋሽንግተን እንተትኸውን እንታይ ምገበርካ? ጽቡቕ፣ መብዛሕትና ምናልባት ክረምቲ ክጽበየ፣ ሰራዊት ከሐይልን ምናልባት ምቹእ ናይ ምጥቃዕ ዕድል ክሳብ ዝረክብ ክጽበ ምወሰንና ነይርና። ጆርጅ ዋሽንግተን ግን ኣልኬሚስት እዩ ነይሩ። ብዓይኑ ሰራዊቱ ንእሽቶ እኳ እንተነበረ፣ ንሱ ግን ከም ዓቢ ብልጫ እዩ ዝረኣዮ። ስለዚ ጸላኢ ከይፈለጠ ምስ ሰራዊቱ ክጓዓዝ ይኽእል ነበረ። ብተግባር ካብ ዘይነበረሉ ቦታ ስለ ዝመጽእ ብሃንደበት ከጥቅዕ ክኢሉ። ስለዚ ድማ ዋሽንግተን ብሓቂ ከጥቅዕ ወሰነ። ኣብ ዘይነበሮን ክገብሮ ዘይክእልን ዘይኮነስ፣ ኣብ ዘለዎን ክገብሮ ዝኽእልን እዩ ዘተኮረ። ሰራዊቱ ብቑጽሪ ውሑድ ስለ ዝነበረ፣ ንጸላኢ ጸብለል ኣብ ዝብለሉ ኣጸጋሚ መሬት ኣብ ልዕሊ ጸላኢ ከጥቅዕ ጀመረ። ካብዘን ዝተዓዘብናየን ክልተ ሓጸርቲ ታሪኻት ንመሃሮ ነገር እንተልዩ፣ ክንዕወት እንተኾይንና ኩሉ ግዜ ኣብቲ ዘለናን እንኽእሎን ነገር ኣተኲርና ክንሰርሕ ከም ዘለና እዩ። በርከ ኣብቲ ዘይብልናን ዘይንኽእሎን ነገራት እንድሕር ጠመተና ጌርና ንኽንዕወት ኣዝዩ ኣዝዩ ከቢድ እዩ። ምኽንያቱ ተስፋ ምቑራጽ ኣሎ፣ ናይ ግዳይ ስምዒት ክስምዓካ እውን እዩ ዝጅምር። ስለዚ ኩሉ ግዜ ኣብቲ ንኽእሎን ዘለናን ኣጠሚትና ንጽዓር። ንኣብነት፣ ቋንቋ ዘይትኽእል ትኾንካ ኣብዚ ግዜ እዚ ንበል፣ ከም ኣብነት ማለት እዩ። ክትመሃሮ ትኽእል ኢኻ። ሙሉእ ዕድል ኣለካ፣ ኢንተርነት ኣለካ ማለት እዩ። ስለዚ እቲ ዘለካ ነገር ኢንተርነት ወይ ሙሉእ ዕድል ወይ ማዕጾ ናይ ፍልጠት እዩ። እቲ ካልኣይ ዘለና ነገራት ክእለታትን ተውህቦታትን ናትና እዮም። እቲ ክንረኽቦም ናትና ስራሕ እዩ። ናይ ገዛእ ርእስና ሓላፍነት እዩ። እቲ ምህላው ግን ኣለውና እዮም። ስለዚ ኩሉ ግዜ ኣብቲ ንኽእሎን ዘለናን ኣተኲርና ንስራሕ ፕሊስ። እቲ ተግባራዊ ዝኾነ ነገር ድማ እቲ ትፈትዎ ነገራት ዘርዝሮ፣ ዘርዚርካ ጸሓፎ። ንዕኡ ክዕውተካ ዝኽእል ክእለት ኣለካ ድዩ የብልካን ነብስኻ መርምራ ማለት እዩ። እቲ ክእለታትካ ጸሓፎ። እንታይ ትኽእል? ያ፣ እንታይ ኣይትኽእልን ኢኻ ዘይኮነስ እንታይ ትኽእል? እንተዘይትኽእሎ ተኾንካ፣ እንድሕር ድሌት ኣለካ ነቲ ነገር ናይ ምግባር ድማ ክትመሃሮ ትኽእል ኢኻ። ኣበይ ከይድካ ትመሃሮ ክትፍትሽ ክትክእል ኣለካ። ካልኣይ ክንርስዖ ዘይብልና እዞም ሎሚ ንገብሮም ዘለና ነገራት፣ እዞም ንወስዶም ዘለና ንኣሽቱ ውሳነታት ብምሉኦም ጽባሕ ናትና መጻኢና ዝሰርሑ ምዃኖም ክንዝክሮ ክንክእል ኣለና። ቁሩብ ንነብስና ንሕተታ። ቅድሚ 10 ዓመት ኣበይ ነይርና? ቅድሚ 10 ዓመት ኣበይ ነይርካ? ኣበይ ነይርኪ? ኣብዚ ዘለኻዮ ክህሉ እየ ወይ ክነብር እየ ኢልካ ሓሲብካ ትፈልጥ ዶ? ኣይመስለንን። ስለዚ ብሕጂ 10 ዓመት ሎሚ ኮይንና ኢና ንሰርሖ። ኣብዛ ዓመት እዚኣ እዩ ዝጅምር። ኩሎም ንኣሽቱ ነገራት ወይ ኩሎም ዓበይቲ ነገራት መበገሲኦም ንኣሽቱ ነገራት እዮም። ንወስዶም ኩሎም ውሳነታት ኣብ መዓልታዊ ህይወትና፣ ኣብ መጻኢ ህይወትና ዓቢ ጽልዋ ኣለዎም። ስለዚ ኩሉ ግዜ ብኣፍልጦ ንንበር ማለት እዩ። ናይ ሎማዓንቲ ቪድዮ እዚኣ ትመስል ነይራ። ብኻልእ ቪድዮ ክሳብ ንራኸብ ሰናይ ወሰላም።